ተኸታታሊት ፊልም ኪዳን ኣብ ዝሓለፈ ሰሙን እያ ተዛዚማ ዘላ። ንሎሚ ኢልና ዘዳለናዮም ትሕዝቶታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም ነይሮም። እዛ ኣብ ዝሓለፈ ሰሙን ዝተዛዘመት ተኸታታሊት ፊልም ኪዳን ኣብ ማሕበራዊ ፍቕራውን ህይወትና ኣተኲራ ንእዋናዊ ዝኾነ ኩነታትና እተንጸባርቕ እትገልጽ ፊልም እያ ነይራ እሞ ርእይቶታት ህዝቢ ኣብዛ ፊልም እዚኣ ከመይ እዩ ክመስል ብሓባር ኢና ክንከታተሎ። ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰፍሐ ጎንኻ ዝቐበርካዮ ባዕልኻ ስጉሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትክውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ። በል እሞ ክንዳኻ ከማኻ ዛራ ንእስነትካ ንሃገር ዘስተኻ ንሃገር ከይበላዕካ ተመስገን ዝመትካ ንዓረቕካ ሃገር ዝኸደንካ ክትረኽቦ ኢኻ ሞሳኻ ክትረኽቦ ኢኻ። ብዛዕባ እዛ ኪዳን ፊልም እዚኣ ብጣዕሚ መሃሪት እያ። ካብ መሃሪት ከዓ ልክዕ ከምቲ ክትምህሮ ኢላ ዝተበገሰት ብጣዕሚ ተቐቢለያ፣ ጽቡቕ። ኣነ ግን እቶም ክልተ ዕሩኽ ብጣዕሚ እቲ ፍቕሮም እቲ ዕርክነቶም ግን ብጣዕሚ የመስግኖም። ካልኣይቲ እቲ ቆልዓ ኣብ ንእሽትኡ ክፍለጥ ነይርዎ ኣይገበሮን፣ ግን ሕጂ ኦሮማይ ስጋብ ፍቕሪ በጺሖም ኣብዚኣ ቁሩብ ኣነ እቃወማ። ፊልም ኪዳን ካብተን ዘለዋ ፊልምታት ኣብዚ ኤሪ ቲቪ ማለት እዩ ኣብዚ እዋን እዚ። ሓቂ ሓይሽ ኣብቲ ፈለማ ቁሩብ ኣብቲ ክሳብ ሳልሳይ ራብዓይ ክፋል ቁሩብ ታሽሙ ኮይና ነርና። ምኽንያቱ እዚኣስ ከመይ ኣቢላ ንኽንድኣ ትወልድ ገለ ገለ ዝዓይነቱ ቅሬታ ነይርና። ዳሕራይ ግና ምስ ረኣናያ እታ ፊልሚ እናጸበቐት እናመቀረት እናመቀረት ትመጽእ ኣላ ማለት እዩ። ካብቲ ኣወንታዊ ናታ ትመሓላልፎ ዘላ ማለት እዩ፣ ናይ ዋርሳይ ግደ ቁሩብ ከማን ውሒድና ብል እቲ ተራ ናይ ዋርሳይ ኣብ በረኻታት ኣብ ከተማታት ዘበርክትዎ ዘለዉ ኣበርክቶ ቀሊል ኣይኮነን። ስፍሕ እንተዝብል ኣይምተጸልአን ነይሩ እቲ ግደ ናይ ዋርሳይ። እንደገና ከምዚ ጸጸር ውሒጥና ገለ ዝበሃል ኣበሃህላ ኣሎ፣ ናይ ታሽሙ ናይ ዕርክነት ማለት እዩ። ናይ ብሓቂ ኣብነታውያን እዮም። ነብሱ ግና ንስለ ብጻዩ ኢሉ ክሳብ ክንደየናይ ሪስክ ኣትዩ። ሕጂ ንሓደ እትኣምኖ ዓርክኻ ብጻይካ ኣብ ዝድለይካ ሪስክ ትኣትወሉ ደኣ እምበር ክሳብ ከምዚ ኣብ ሓዳርካ ሕንፍሽፍሽ ክእቱ ዝኽእል ነገራት እንትዒ ከቢድ ከም ምዃኑ እቲ ዕርክነት ናይ ቅድም ዝነበረ እተርኢ ኮይኑ ይስምዓኒ። ካልእ እቶም ሓለፍቲ ሓደ ምስ ተሃረመ ሕቖኡ ምስኡ ላዕልን ታሕትን ብምባሎም ናይ ብሓቂ ኣብነታውያን ኮይኖም ረኺበዮም። ስለዚ ልክዕ ንኽዛረብ ተኸታታሊት ፊልሚ ኪዳን ኣብዚ ግዜ እዚ ካብተን ኣለዋ ዝበሃላ ምቁራት ተኸታተልቲ ፊልምታት ናይ ኤሪ ቲቪ እያ። ስለዚ በዚ ኣጋጣሚ እዚ ነቶም ዝሰርሕዎ፣ ነቶም ነቲ ስራሕ ዝሰርሑ፣ ነቶም ነዚ ስራሕ ከምዚ ዓይነት ስራሕ ንኽስራሕ ዘፍቀዱን ክብርን ምስጋናን ይግብኦም እብል። የቐንየለይ። ከልት እምበሊ ናይ ቀረባን ርሑቕን ቤተሰብካ ዓዲምካ ዘይትገብሮ ውራይ እንታይ መርዕኡ እዩ? ኣነስ ይሽየጥ ድዩ ዘሎ ይምርዖ እኮ ጠፊኡኒ ይርጋኣለመይ። ኣንቲ ብስራት ሓፍተይ፣ ብሽም ገፊሕ መርዓ ናይ ዝገበርካ እኮ ኣይኮነን። ናብርኡ ጥራይ ይጸብቐሉ እምበር፣ ጽባሕ ንግሆ እንዳሓደረ ክሕኩሰኪ እዩ። ኣይይ፣ ጭሉቕ ምሉቕ እኳ ይብርሃኒ። ንገብሮ ስለ ዘይብልና ኸታትም ንብል እምበሪ፣ ኣነስ መርዓ ኮይኑ እኳ ይስምዓኒ ዘሎ። ፊልም ኪዳን ጽብቕቲ እንድያ፣ ብጣዕሚ እያ ጽብቕቲ፣ መሃሪት እያ ኸኣ። ሕጂ እቲ ተመሓላልፎ ትምህርቲ እንታይ እዩ? ኣብቶም ክልተ የዕሩኽ፣ እቲ ሓደ ምስታ ሓንቲ፣ ምስታ በዓልቲ ቤቱ፣ ብሰንኪ እቲ ናይ ዓርኩ ጸጸር ተወሓሒጦም ዝኣተውዎ ብንእሽቶኦም ከለዉ ፍቕሪ ከይጠልም ክብል ዋጋ ምእንቲ ዓርኩ ይኸፍል ኣሎ። ንሳ ኸኣ፣ እታ ሓንቲ ኸኣ ምስቶም ክልተ ደቃ ኮይና፣ በቲ ዝረኣያ ዘሎ ጉድለት እቶም ደቃ ኣንጻር ኣቦኦም ደው ክብሉ እኳ ደይኮነስ፣ ጉድለት ናይ ኣቦኦም ክርድኡ ትገብር ኣላ፣ ከይተረድኣ እሳ ሕጂ። ሕጂ ንሱ ግን ምእንቲ እቲ ዓርኩ ክብል ዝኸፍሎ ዘሎ ዋጋ፣ በቲ ሓደ ነቲ ዕርክነት ይሕልው ኣሎ፣ በቲ ሓደ ከኣ ነቲ ኪዳን ይሕልው ኣሎ። ክሳዕ ክንደይ እዩ እቲ ኪዳን ኣብ ሕብረተሰብና ሓያል ትነግር? ኣለይ ዘለኻ ሰብ ምሳይ ዶ ኣይኮነን ክነብር? ምሳኺ ደኣ ይንበር እምበር። ዋላ ይንበር እምበር ገለ እሞ ግደፎ፣ ምሳይ ክነብር ሓቀይ። ኣታ ሓፍተይ፣ ምሳኺ እዎ ነብር። ስለዚ ነቲ ምሳይ ዝነብር ሰብሲ ስለምንታይ ባዕለይ ክመርጾ ዘይክእል? ኣታ ክንደይ ትዕጽቕ እያ እዚኣ። እንታይ ማለት እያ ክትዕጽቕ እያ? ንምንታይ ከልምልም? ኣቲ ንዕባ በጃኺ ኢለኪ መልሓስኪ ልጓም ግበርሉ። ሰብ ብዛዕባኺ ካባኺ ንላዕሊ ክሓስብን ክግደስን ከሎ ኣይርዳእክን? ደሓን ደሓን፣ የቐንየለይ። ሰብ ከኣ ካባይ ንላዕሊ ክሓስብን ክግደስን ፈጺሙ ኣየድልየንን እዩ። ደሓር ከኣ ኣነ ዘለኽዎን ኣነ ዝኾኖን ኣነ እየ ዝፈልጥ። ኣነ ባዕለይ ጥራይ እየ ከኣ ዝውስን። ብዛዕባ እዚኣ ፊልም ኪዳን ጽብቕቲ እንድያ። እቲ ኣብ ባይታ ድግበር ደሎ እንዲኻ ትሪኦ፣ ግን ኩሉ ግዜ እስኻ እቲ ወላዲ ኮይንካ ክትገብሮ ከለኻሲ ነቲ ውላድካ ዳሕራይሲ ከመይ ይኸውን? ሕጂ ናትካ ኣጋጢሙ እንድዩ ወሪዱ እንድዩ። እቲ ውላድካ ግን ዳሕራይ ድኾነ ሓደጋ እስኻ መሊሱ ክብደል በቲ ናትካ ጌጋ ሕጂ ሚልዮን ድብደል ደሎ። ሕጂ ክንዲ ሰብ ኮይኑ ሃገራዊ ግቡኡን ገለን ፈጺሙ ሰብ ኮይኑ እዩ ሕጂ ሰብኣይ። ሕጂ ኣቦኻ ኣይኮነን ንሱ ንክቐስን ኢሳቕሲ ሰላም ገይሩ ንክነብር ነዛ ህይወቱ ጥራይ ንክምቾስ ወዱ በዲሉስ ዓርኩ በዲሉስ ዳግማይ ሕጂ ኣቦኻ እዩ ክብሎ ከማን ብጣዕሚ እዩ ከቢድ፣ በቃ ከቢድ። ሕጂ ኢሳቕስ እቲ ክሽፈን ደይግብኦ ነገር ንክሽፈን ብእዋኑ ተድግታ ነይሩ። እቲ ኣቦኡን ኣሕዋቱን ፈሊጡ ምዓበየ። ተመሊሱ ዳግማይ ከኣኒ እታ ሰበይቲ ከኣኒ ወላ ሓንቲ ንግዜኡ እዩ ደኣሉ እምበር ኣሕዋት ደቃ እዩ። ኢሳቅ ግን ሕጂ እንታይ ይኸውን ኣሎ? ነዛ ንነብሱ ጥራይ ምቾት ከብል ሓዳር ዓርኩ እንዳበተነ ከማን ከምቲ ንሱ ዝሓለፈሉስ ክሓልፈሉ ኣይከኣለን። ሕጅስ ኣብዚኣ ቁሩብተይ እዚኣ ቄር ትብላ ኣላ። እቲ ክሽፈን ደይግብኦ ነገራት ኣብ ግዜኡ ክንገር ክኽእል ኣለዎ። ኣብ ሓዳር ይኹን ኣብ ናብራ ይኹን ወላ ኣብ ዕርክነት ወላ ኣብ ፍቑራት እቲ ክውን ድኾነሲ ክንገር እዩ ደሎ። እቲ ክሽፈን ደይግብኦስ ክሽፈን ኣብዚኣ ቁሩብተይ እምበር እቲ ካልእ ጽቡቕ። ብሓፈሻ ብዙሕ ነገር ኣዝዩ ጽቡቕ እንድዩ፣ ኣዝዩ ከማን ጽቡቕ እዩ። ግን ቁሩብ ናይ ተወልደን ናይ ይስሐቅንሲ ነቲ ሓደ ሓዳር ክትሕሉስ ነቲ ሓደ ሓዳር ከኣ ተዕኑ ዝዓይነቱ ኮይና ቁሩብ ክብድ ይብል። ንዓርክኻ ንፈታዊኻ ገለ ጽቡቕ ምግባር ጽቡቕ ነገር እዩ፣ ግን ህይወትካን ናብራኻን ሓዳርካን ቀዳምነት ትህቦ ነገር እዩ። ብድሕሪኡ ሽዑ ንዝኾነ ሰብ ምትሕብባር እቲ ዝበለጸ እዩ ግዳስ ኣብ ሓዳርካ ከቢድ። ናይ ማማ ሓይልስ ካልእ የብሉን። ሕጂስ ዮና ሓወይ፣ ማማ ገው ተተብለካስ እንታይ ምበልካያ ነይራ? ዋ! ጽፍዒትካ ጎሲምካ ሰላሕ ኢልካ እንዳማረርካን እንዳጉረምረምካን ምኻድ እዩ እምበር እንታይ ደኣ። እቲ ኪዳን ዝብል ቃል እየ ቅድም መግለጺ ክህበሉ። ኪዳን ብፍላይ ካብ ካልእ ሕብረተሰብ ብዙሕ ኣይፈልጥን እየ። ኣብ ኤርትራ ግን ከቢድ እዩ ትርጉሙ። ቃል ኪዳን ንብል። ቃል ኪዳን ሕጂ እንታይ እንታይ ዘማልአ እዩ? ሓደ ማሕበራዊ እዩ፣ ካልኣይ ሕልናዊ እዩ፣ ሳልሳይ ከኣ መንፈሳዊ እዩ። መንፈሳዊ ዘብሎ ቃል ኪዳን ኣብ ቤተ ክርስቲያን ወይ ኣብ መስጊድ እሰር፣ ሕልናዊ ዘብሎ ከኣ ብሕልናኻ ምስቲ ሕብረተሰብካ ከመይ ሕልናኻ ወይ ከም ሰብ ጨካን ዲኻ ኣይጨካንን ኣብ ግምት ዘእቱ እዩ እቲ ሕልና ክንብል ከለና። ሳልሳይ ከኣ እቲ ማሕበራዊ እዩ። ቃል ኪዳን ናይ ክልተ ሰብኣይን ሰበይትን ቃል ኪዳን ክገብሩ ከለዉ ኣብ ቤተ ክርስቲያን ወይ ኣብ መስጊድ ኩሉ ስድራ ቤት ናይ እንዳ ወድን ናይ እንዳ ጎልን ርከብ ኣብቲ መርዓ። ስለዚ እቲ ቃል ኪዳን ናይ ክልቲኦም መስለና እምበር ናይቶም ክልተ ስድራ ቤት ውዕል እዩ። ስለዚ ነዚ ውዕል እዚ ፈቲኻ ጸሊእኻ ቃል ናይ ኪዳን ፈጺምካ ኢኻ ትትግብሮ ዘለኻ። ስለዚ ቃል ናይ ኪዳን ፈጺምካ ክትትግብሮ ከለኻ ሕልና ክህልወካ ኣለዎ። ማሕበራዊ ኣብ ግምት ከተእትዎ ኣለካ፣ መንፈሳዊ ከኣ ኣብ ግምት ከተእትዎ ኣለካ። ስለዚ ካብዚ ተበጊሱ እቲ ቃል ኪዳን ግሉጽነት ክህልዎ ኣለዎ። እንተ ደኣ ሕብእብእ መጺኡ፣ ሕብእብእ ዝፈጥሮ ጸገም ከኣ ኣብዛ ፊልም ርኢናዮ። እቲ ወሊዱ ከሎ ከም ዘይወለዶ ኮይኑ ሓቢኡላ ነብር ነይሩ። ሕጂ ንምቅልዑ ኣብ ጸገም ኣእትይዎ። ስለዚ ቃል ኪዳን ከምታ ሽማ ሙሉእ ብሙሉእ ነጊርካ፣ ከምዚ ኣለኒ፣ ውላድ ኣለኒ፣ ወይ ከምዚ ኮይነ ኣሎ፣ ኣብ መንጎ ሓዳርካ ትፍጽሞ ጌጋታት እውን ሽዑን ሽዑን ብውዕዩ ከምዚ ኣጋጢሙኒ፣ ሰብ ስለ ዝኾንኩ ተጋግየ ኢልካ ክትእርም ከለኻ ዝፈጥሮ ዕግበትን ሓቢእካዮ ጸኒሕካ ክትቃላዕ ከለኻ ዝፈጥሮ ጸገምን በበይኑ እዩ። ስለዚ እዚኣ እያ እታ ፊልም ጸገማታ። ካልእ ቃል ኪዳን ኣብ ኤርትራ ስድራ ቤት ማለት እዩ። ስድራ ቤት ምምስራት ማለት እዩ። ስድራ ቤት ከኣ ቢልዲንግ ብሎክ ክብሉ ጸዓዱ። ሕጂ እምነ መሰረት ናይ ሓደ ገዛ ሲ፣ ሓንቲ እምንስ እምነ መሰረት ናይ ሓንቲ ገዛ ኮይና ክትብገስ ትኽእል እያ። ሓንቲ ሃገር ከኣ ብሓንቲ ስድራ ቤት ተበጊሳ እያ ሃገር ትኸውን። ስለዚ ስድራ ቤታት ድምር ስድራ ቤታት እዩ ንህዝቢ ኤርትራ ኣዕዊትዎ እሞ፣ ኣብ ቃል ኪዳን ዘሎና ኣረኣእያ ብዙሕ ትምህረና እያ። ግሉጽነት እያ ግን ቀንዲ ምስጢር ናይዛ ክስታይ እዚኣ። ሰኣን ግሉጽ ምዃን፣ ሰኣን ምስጢርካ ኣቃሊዕኻ ንበዓልቲ ቤትካ ዘይምንጋር ዝፈጥሮ ጸገም እዚ ኮይኑ ተሪፉ። ቃል ኪዳን ኣብ ሰውራ ክንሪኦ ከለና ሕጂ ሰብኣየን ንሜዳ ወጽእ እሞ ቃል ኪዳነን ዓቂበን ዝጸንሓ ደቂ ኣንስትዮ ብዙሓት ኮይነን ጸኒሐናን ኣብዚ። ዕድሚአን በልየን ከይወልዳ ካብ ካልእ ክብደት ናይ ቃል ኪዳን ኣብ ኤርትራ ክትሪኦ ከለኻ ከይወለዳ ጸኒሐን ይእቶ ኣይእቶ እቲ ሰብኣየን ወይ ትእቶ ኣይትእቶ እታ ሰበይቱ እዚ ኣብ ግምት ከየእተዉ ይጽበዩ። ነጻነት ምስ መጸ ሽዑ እንተ ኣተወ ጽቡቕ፣ እንተ ዘይኣተወ ኸኣ ቃል ኪዳና ዓቂባ በታ መስዋእቱ ተቐቢላ ኸኣ ዕድሚኣ ዘብለየት ጓል ኣንስተይቲ ወይ ዕድሚኡ ዘብለየ ወዲ ተባዕታይ ዝበዝሕ እኳ ኣብ ደቂ ኣንስትዮ እቲ ጽንዓት። እዚ ኣብ ግምት ኣእቲኻ እዛ ፊልም እዚኣ መሃሪት እያ፣ ግን ኣብ ገለ ገለ ፊልማት ንሪኦ ዘለና ኸኣ ኩሉ ስድራ ቤታት ቆየቋ ዝዓብለሎ ኮይኑ ኸኣ፣ ዋ፣ ቆየቋ ድዩ ናብራና? ንሕና እኳ ፍቕሪ ዘለና፣ ኣቦን ኣደን ምክብባር ዘለና፣ ተወሊድና ስለ ዝዓበና እኮ ኢና፣ እቲ መኸተና እውን በርቲዑ። እንተ ደኣ ነገር ዘለዋ ስድራ ቤት ኮይና እኮ ኣይትጸንዕን እያ። ወዲ ብዝወጾ ከይድ ከም ደቂ ተመን ፋሕ ኢሎም እዮም ዝነብሩ ማለት እዩ። ስለዚ ጽንዓት ህዝቢ ኤርትራ ብጽንዓት ናይቲ ኣቦናን ኣዴናን ዘወረሱና ናይ ቃል ኪዳን ጽንዓት እዩ። ስለዚ ቆየቋ ጥራይ ይኸውን ኣሎ እዚ ፊልማትና። ዋ፣ ምሕብሓብ ዘለዎ፣ ኣደ ነቦ ተኽብረሉ፣ ኣቦ መጺኡ ኸኣ ነዲኡ፣ ኣብ ቅድሚ ውላዱ ነዲኡ ደኽብረሉ ባይታ ክረአ ዝኽእለሉ መገዲ እንተተፈጥረ ኸኣ ዝበለጸ ኮይኑ ይስምዓኒ። ባዕለይ ከይደ ደሞ ኸኣ ምሳይ ዝኾነ ርክብ የብሉን። ኣብ ጥራሕ ጎልጎል ኣይትጠርጥርዮ ክብላ። እዋይ፣ ኣቲ ታይ ሕማምኪ? ዋ፣ ኣብኣ ዶ ኸኣ ንጽይ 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 ኣቢላ ነዘን ጸጉሪ ካብ ኢዳ ክትጭብጠን ኮይና? ዋው! እንተ ነጺያትንሲ ኣነስ ታይ ደሞ ይዓሚኹ ኢደይ ዘይነጽያ። ኣይ፣ ኣብ ኣላትኪ ወይ ተወሳኺ ክርጋለም። ኪዳን ካብተን ኣብ ግዜ ኮቪድ 19 ዝተቓልሓ ወይ ዝተፈነዋ ናይ ሕብረተሰብ ኤርትራ ሓንቲ እያ። ካብተን ዝተባልሓ ኣዝያ ሰሓቢትን መሃሪትን ፊልም ነይራ። ኪዳን ክንሪኣ ከለና ኣብ መበቆል ወይ ምቕኣት ናይታ ፊልም ተሪእናዮ፣ ይስሃቅ ተወልደን ይርጋኣለምን እዮም ዝብል ኣነ ገምጋሚ ዘለኒ። ናይዞም ሰለስተ ሰብ ኪዳን ዝነበረ እዩ ሕመረት ናይቲ ተዋስኦ። ሕጂ ኣብዚ ክንሪኦ ከለና ይስሃቅ ምስ ተወልደ ኪዳን ዝኣተወሉ፣ ይርጋኣለም ድማ ነቲ ጉዳይ ተቐቢላ ውላዳ ወዲ ተወልደ ጌራ ክተዕብዮ፣ ስጋብ ሃገራዊ ኣገልግሎት ዝበጽሕ ዕድሚኡ፣ ካብ ሃገራዊ ኣገልግሎት ድማ ኣብ ወፍሪ ዋርሳይ ይከኣሎን ሃገር ምክልኻልን ተሳቲፉ ግቡእ እናፈጸመ ከሎ፣ ጉዳይ ፍቕሪ እውን ኣጋጢምዎ እዩ። እዛ ቆልዓ እዚኣ ናይ ብሓቂ ኣፍቃሪቱ ምስኡ ጽቡቕ ትዋሳእ ዝነበረት፣ ሕድሕዳዊ ፍቕሪ ነንሕድሕዶም ዝረኣይሉ ዝነበሩ ሰባት እዮም ነይሮም። ኣብዚ ጉዳይ እዚ ክንሪኦ ከለና ናይ ብሓቂ እቲ ኪዳኖም ወይ እቲ ቃሎም ብሕማቕ ትራጀዲ እዩ ተወዲኡ ኣብዚ ዝስምዓኒ ኣነ። ሚልዮን ኪዳኑ ከየዕበረ ኣብ ስድራ ቤት ከይዱ ኣስቤዛ የምጽእ፣ ክዳን ኣዲኣ ይኽድም፣ ስድራ ቤት የተባብዕ። ሕጂ እቲ ኪዳን ይረኣየካ ክሳብ ክንደይ ሓያል ምዃኑ፣ ፍቕሩ ከመይ ገይሩ ናብቲ ስድራ ቤት ይገልጽ ምንባሩ፣ እምነቱ ከየጉደለ ምኻዱ ኣብዚ ሓደ ኪዳን ርኢና። ሕጂ እንተርኢናያ ኪዳን ንመንእሰያት ደቅና፣ ንዝወለዱን ዝዘመዱን ክንዲ ሰብ ዝኾኑ ሰባትን ንኹሉ እያ ትምህር። ኣብ ንእስነት ከጋጥም ዝኽእል ሓደጋታት፣ ጸገማት ከመይ ጌርካ ትብድሆም? እንተዘይኣሚንካ ኣይዕረቕን እየ እኮ እያ ትብሎ ዘላ። ብዛዕባ እንታይ እዩ ዝኣምንን ዘይኣምንን ከ? ክሳብ ሕጂ ትኸዳ ኢኻ እዩ ዘሎ እቲ ዘረባ። ንመን? ንርግኣለም መሓዛይ? ንዓኣ እምበር ንመን ደኣ? እንታይ መጺእዋ ትፋእ ዝለሓሰታ መሓዛይ? እሞ ንሳሲ ከምኡ እያ ትብል ዘላ በድኒ ዝኾነ ዘረባ። ብሓደ እምኒ ዶ ክልተ ግዜ ትዕንቀፍ ኢኻ? ቀደም ብዝገበረቶ ዘይተሓጎሰሲ ተመሊሳ ኸዓ ከምኡ ክትገብር? እዋይ ተካል ሞት! ኣዝያ ኣገዳሲት ንኹሉ ወለዶታት ናይዚ ሕብረተሰብ እዚ ትትንክፍ ስለ ዝኾነት ኣነ ንዓብዪ ንንእሽተይ ከይበለት ናይ ብሓቂ ኮፍ ኢሉ ድማ ሰብ ተዓዚብዋ እዩ። እቲ ግዜ እውን ሓጊዝዎ፣ ግዜ ሰብ ተረጊጡ ገዝኡ ስለ ዝነበረ ኣብ ምክትታላ እውን ዓብዪ ኣስተዋፅኦ ነይርዎ ዝብል ገምጋም ኣለኒ። ኣዝያ ፅብቕቲ እያ ነይራ። ኣነ ነዞም ተዋሳእቲ ብጣዕሚ እየ ዘድንቖም፣ ምኽንያቱ ምስ ተዋህቦም ገፀ ባህሪ ንኹሉ ተላቢሶሞ እዮም። ፅቡቕ ተዋሲኦም ተዋሲኦም። እንተኾነ ድኻማት ክንብል ከለና ኣብቲ ዝነበረ ናይቲ ድርሰቱ ኣብ መወዳእታ ዝነበረ ዕግርግርን ብኽያትን ኣውያትን ጥራይ እዩ እቲ ከም ድኻም ዝርእዮ። ኣነ ቀንዲ ሰሓበትኒ ናይ ክልቲኦም ኣዕሩኽ ዝነበረት፣ ምሻሎ እቲ ናቶም ኪዳን፣ እቲ ጽንዓቶም ማለት እዩ። ብጣዕሚ እቲ ንሱ ክንድዚ ዓመት፣ ልዕሊ 20ን ገለን ዓመት እዩ ተጻዊርዎ። ማዕረ ኪዳኑስ ፈታቲንዎ እዩ ነቲ ወዲ። ኣብ ኣደ ሚልዮን ዝነበረ ኸማ ምሻሎ መሓዛኣ እያ። ግን መሓዛኣ ክንሳ ኸማንስ ዝኾነ ምስጢርስ ኣየምለቖትን። መታን እታ ቃል ኪዳኖም ከይትፈርስ ማለት እዩ። ሕጂ ኣብ መወዳእታ ኸኣ ቁሩብ ኣፈጻጽማስ ጽብቕቲ ኣይነበረትን። ኣደ ሚልዮን ሓሚማ ኣብ ምንታይ ከም ዘላስ ኣይተገልጸን። ንባዕሉ ሚልዮን ሕማቕ እዩ ዘሎ። ኣፈጻጽምኡስ እንደ ብዙሕ ኣይሰሓበትን። ሕራይ፣ ሽመይ ከሰተ ገብረኣማን ይበሃል። ኣብ ሃማመተኤ ዞባ ደቡብ ኮይኑ ስርሐይ። ሓፈሻዊ ኣብ ፊልሚ ኪዳን ዘለኒ ዝነበረኒ ትዕዝብቲ ተኸታቲለ እየ ከም ፊልሚ ካብ መጀመርያ። ገለ ገለ ምቁራጽ እኳ ተነበረ፣ ሓፈሻዊ ግን እታ ፊልሚ ተኸታቲለ እየ ክብል እኽእል እየ። ኣብኣ ዘለኒ ርእይቶ ክህብ እንተ ደኣ ኮይነ ኸኣ፣ በቲ ጽቡቕ ነገሩ ክጅምር፣ ኪዳን ኣብ መንጎ ዕርክነት መሰረታዊ ነገር ምዃኑ፣ ኣብ መንጎ እቶም ኣዕሩኽ ዝነበረ ዝተገብረ ናይ ኪዳን፣ ምእንቲ ዓርኩ ክብል ዝኸፈሎ መስዋእቲ፣ ነዊሕ ግዜ ብስድርኡ ይኹን ብደቁ ዝወርዶ ዝነበረ ተጽዕኖ፣ ንዕኡ ሰጊሩ ነቲ ኪዳን ናይ ዓርኩ ክሕሉ፣ ክሳብ ክንደይ ኣገዳስነት ናይ ዕርክነት ሓደ ጽብቕቲ ትምህርቲ ተማሂርና ማለት እዩ። ዕርክነት ማለት ክሳዕ ክንደይ ክፋእ ናይ ብጻይካ፣ ክፋእን ጽቡቕን ዓቂብካ ናይ ምኻድ ባህሊ ምንባሩ ኣብ ዕርክነት ሓደ እዚኣታ ጽብቕቲ ነገር እያ። ኣብቲ ካልእ ነገራ ክርኢ ከለኹ፣ ኣብቲ ናይ መወዳእታ ክርኢ ከለኹ፣ መወዳእታ እታ ፊልሚ ከምቲ ተጸበናያ ኣይኮነትን ኣብቲ ኣወዳድኣ ኮይና ትስምዓኒ። እዚ ናተይ ውልቃዊ ርእይቶ እዩ። ስለምንታይ ተልካ፣ ኣዲኡ ንሚሊ እንታይ ኢላ? ኣዲኡ ንሚሊሲ ኣብቲ መወዳእታ ክትናስሖ ዝግብኣ ዝነበረት ወይ ኣብ መወዳእታ እንታይ እያ ኢላቶ? እንታይ እያ ኢላ? እቲ ፍጻሜ ተፈጺሙ ዝበሃል ዘሎ ኮነ ኢላ ድያ? ዋላ ከመይ ኢሉ እዩ ሓደጋ ወሪድዋ? እንታይ ሓደጋ ወሪድዋ እያ ነቲ ፍጻሜ ፈጺማ? ምኽንያቱ መሓዛኣ እያ። ኣብ ርእሲ መሓዛኣ እያ፣ ከምኡ ካብ ሰብኣይ መሓዛኣ እያ ትወልድ ዘላ። ስለዚ ሓደጋ ድዩ ወሪድዋ ዋላ ኮነ ኢላ እያ ፈጺማቶ? እዚኣ ንጽርቲ መልእኽቲ ኣይገበሩላን ኣብታ መወዳእታ። ንባዕሉ እቲ ናይ ይቕረን ኣይቕረን ክበሃሃላ ከለዋ ይቕረ ኢላትላ ዶ ኣይበለትላን እውን ገና ተንበርኪኻ ኣብቲ ናይ ይቕረ ሕቶ ከላ፣ ክትቅበላን ዘይክትቅበላን ኣብ ክርክር ከለዋ እንታይ ከም ዝበለታ ከይረኣና ኢና እቲ ናብ ካልእ ሲን ሰጊርና ማለት እዩ። ስለዚ ትዕዝብቲ ብታ ፊልም ዘለኒ መወዳእታ ክኸውን ዝነበሮ፣ ብናተይ ርእይቶ እዩ፣ ክኸውን ዝነበሮ ይቕሬታ ክትብለላ ክኢላ ዶ ኣይከኣለትን ሓደ፣ ካልኣይ ንሚሊ ኣብ መወዳእታ እንታይ ኢላቶ ድዩ፣ እንታይ ተመጻቢዑ? ኣቦስ ረኺቡ፣ ሕራይ ኣደኸ መወዳእታ መይታ ድያ ህልውቲ ድያ፣ እንታይ እዩ ኣጋጢምዎም ኢሊ፣ ንጹር መልሲ ኣብ መወዳእታ ኣይረኸብናን ክብል እኽእል። ካብ መጀመርያ ስለ ዘበገስና እቲ ምክትታል ነይሩ እዩ። ነዚኣ ብግቡእ እዩ ሰብ ዳርጋ ተኸታቲልዋ ኢለ እየ ክዛረብ ዝኽእል። ስለዚ ዓበይቲ ፊልምታት ከምዚ ክንከታተል እንከለና ኣብ መወዳእታ እቲ ናይ ኣወዳድኣ ኣብኡ እዩ ክጽብቕ ዘለዎ ኮይኑ ዝስምዓኒ። ምኽንያቱ ትጽቢታትን ክውንነትን እንዳነጻጸርናዮ ምእንቲ ክንከይድሲ ኣብ ኣወዳድኣ እንተዝጽብቕ እቲ ፊልምታት ዝያዳ ተዓዛቢ መጥረየ፣ ዝያዳ ንዝመጽእ ዘለዉ ፊልምታት እውን ስሕበት ጌርና እዚኣ ጽብቕቲ ፊልሚ ርኢና ካብኣ ኸኣ ዝሓሸ ነገር ክንረክብ ክንብል እቲ ምክትታል ምሓየለ ነይሩ። ሽግር ቤትና ንምፍታሕ ይሕግዝ ኢለ ዝሓሰብክዎ ሓሳብ እየ ዘፍስሶ ዘለኹ። እቲ ክበጽሖ ደልየ ዘለኹ ኸኣ። እቲ ክትበጽሖ ዝደለኻ ደኣ ቀብ ኣቢለዮ እንዴ? እሞ ቀብ ተቢልካኒ፣ እቲ ሓቀኛ መፍትሒ ንሱ እዩ ማለት እዩ። ዮናስ፣ ትኽ ኢልካ እንዶ ተዛረብ። የማን ጸጋም ዶ ኢለ? ትኽ ኢለ እንድየ ዝዛረበካ ዘለኹ። ኣይፋሉን። ኣይከምኡን። ኣብቲ ክትብሎ ዝደለኻ እንዶ እቶ። ኣነ ክብሎ ደልየ ዘለኹ እንታይ መሲልካ? እቲ ንዓይ ዝመስለኒ ባዕለይ ኣለኹ። ብዛዕባኡ ኣይትሸገር። እቲ ንዓኻ ዝመስለካ ጥራይ ተዛረብ። መጀመርያ እታ ፊልም ጽብቕቲ እያ። እቲ ጽብቕቲ ዝገብራ ድማ ነቲ ናትና ምንባር ትንክፍ ስለ ዝኾነት ብኹሉ ነገር ማለት እዩ ናትና እያ። ሕጂ ናይ ፊልም ጽባቐ ብምንታይ ኢኻ ትገልጾ? በቲ ንናትካ ምስሊ የርእየካን ኣየርእየካን። ስለዛ ፊልም እዚኣ ክውንነታዊት እያ። ናትና ነጸብራቕ ዘርኣየትና ስለ ዝኾነት ብጣዕሚ ጽብቕቲ እያ ማለት እዩ። ሕጂ ዝተፈላለየ ዳይሜንሽንስ ወይ ድማ ብዝተፈላለየ ኣንፈታት ክትሪኣ ትኽእል ኢኻ ማለት እዩ። ሓደ እቲ ንኣብነት በቲ ክብርታት ናይ ህዝቢ ኤርትራ፣ ናይ ሰውራዊ ክብርታት፣ ሃገራዊ ክብርታት ተንጸባርቕ ነይራ። ንኣብነት ሚሊ ኮይኑ ዝዋሳእ ዝነበረ ምስ ኩሎም ብጾቱ ዝገብርዎ ዝነበሩ ልክዕ ከምቲ ናይ ቀደም ኣብ ግዜ ቃልሲ ይኹን ክሳብ ሕጂ ዝቕጽል ዘሎ እቲ ውልቃዊ ጉዳያትካ፣ ውልቃዊ ዋኒናትካ ሳክሪፋይ ጌርካ ንዕኡ ኣዋሲንካ ነቲ ሃገራዊ ረብሓታት፣ ነቲ ናሽናል ኢንተረስት ዝበሃል ንዕኡ ቀዳምነት ምስራዕ። እዚ ሓደ ካብቲ ጽቡቕ ነገር ነቲ ናትና ምስሊ ናትና ደርኣየትና እያ ማለት እዩ። ኢልካ ሰሊምካን ከዲንካን ውሰዳ ዶ ኢልናዮ ኢና? ኣቦይ ክፈልጥ የብሉን ዘለዎ የብሉን ዝብል። ንሕና ከማን ንሓደ ጠፋሽ ጓልና ጥራሕ ስለ ዝፈተወቶ ንቕበሎ ኣለና። ለባም ዝሓስብን ዘስተውዕልን ሰብ ነይሩ ተዝኸውን እዚ ክሕጉሶ ነይርዎ። ሙሽሙሽ። እዚ ካሊእ ሓሳብ እዩ የማነ፣ ኣይፈለጥካዮን ኣለኻ። እንታይ? ብዛዕባ ፊልም ኪዳን ዝኾና ኣይነ ኣይጸላእኳን፣ ብጣዕሚ ከምዚ መሃሪት ኮይና ትስምዓኒ። ደሓን እያ፣ ጽብቕቲ ምበልኳ ነይረ። ካብ ኩሉ እቶም ተዋሳእቲ ብጣዕሚ ንፉዓትን ኣድነቕትን ዝብል ነይሮም። ኣይጸላእኳን። ቁሩብ ኣነ ሓጺራ ይብላ። ምኽንያቱስ ቁሩብ ክትከይድ ክትቅጽል ነይርዋ። ኣብ ካራክተር ንዓይ ቁሩብ ስክፍታ ትፈጥረለይ ሰማያዊት እታ ናይ ሚለን መተዓቢቱ ኮይና ትዋሳእ ዘላ ኣብ ቁሩብ ከምዚ ናብ ቆልዓ ገጻ ከይዳ መሰትኡ ክንሳስ መተዓቢቱ ክንሳስ ከምዚ ወላ እቲ ተውፅኦም ቃላት ወይ እቶም ተውፅኦም ገጸ ባህርታትሲ ከምዚ ክሳይ ኮይኑ ሞር ክሳይ ኮይኑ ናብ ቆልዓ ገጹ ምክንያቱ ከምዚ ፍኹስ ኢላ ቁሩብ። ረኣዮስ ሚልዮን ወደይ ክንዲ ዝብሎስ ልክዕ ከምዚ ዘየቦኡሲ ኢታ ሚልዮን እኳ ኢልዎ። እንታይ ናይ ወላዲ ርህራሄን ተግባርን ስለ ዘለዎ እዩ ሚልዮን ወደይ ክብሎ? ኣረሜን። ኣይ ኣረሜን እንድዩ። መሓልፎ ባባ እኳ እዩ ኣጆኻ ሚልዮን ወደይ ክብሎ ውዒሉ። ቁሩብ ከማን ናቱ ርእዩ ከምኡ ክገብር ኣይክእልን። ፋእ። ኣንቲ ስለ ዘይደለየ እዩ እምበር መዓስ ጠፊእዎ ኮይኑ። ስቕ በል በጃኺ ኢለካ ከይተዛርብና። ንዓይ ቅር ዝበለኒ ኣብ ተዋሳእቲ፣ ኣብ መረጻ ተዋሳእቲ ኮይኑ፣ እቶም ተዋሳእቲ ዘይኮንኩ ሕጂ ክነቅፍ ደልየ ወይ ከዓ ነቲ ደራሲ ወይ መራጺ ዘይኮንኩ ክኸውን ነይርዎ ኢለ ዝኣምነሉ፣ እተን ክልተ መሓዙትን ሰብ ክልተ፣ እተን ክልተ መሓዙት ብዕድመ ንእስ ኢለን ከም ኣዴታት ኮይነን ክሰርሓ ከለዋ ናተን ብልጫ ነይርዎ እዩ። ግን ካብኦን ዝዓብያ ብዕድመ እንተዝኾና ነይረን እተን ኣዴታት ዝያዳ ብልጫ ምሃለዋ። እዚ ነቲ ነገር ቁሩብ ቅር እብለካ ኣብኡ እምበር ብቕዕቲ እያ። ብቕዕትን ንጽርትን መሃሪትን እያ። እታ ፊልም ኣዝያ ብልጽቲ ወይ ከዓ ኣገዳሲት ኮይና ረኺበያ። ካብቲ ድርሰት ጀሚርካ ማለት እዩ፣ እቲ ሓፈሻዊ መጽናዕቲ ከም ተኻየደላ ይረኣየካ ማለት እዩ። ስለዚ ደረስቲ ዝሓለፍዎ መስርሕ ክምስገን ዝግብኦ እዩ ማለት እዩ። እታ ፊልም ከዓ ብሓፈሻ ንክውን ናይ ሕብረተሰብና ባህልን ኩነታትን ምርኩስ ዝገበረት ኮይና ረኺበያ ማለት እዩ። ሓፈሻዊ እቲ ትሕዝቶ ናይ ድርሰት ጽቡቕ እዩ ማለት እዩ። ካልእ ኣብ ምውሳእ ናይ ተዋሳእቲ ነቲ ዝተደርሰ ናብ ዝረኣይዎ ንጥፈት ወይ ከዓ ዝሰርሕዎ ስራሕ ኣዝዩ ብሉጽ ምንባሩ ክምስገን ዝግብኦ እዩ ማለት እዩ። ኣብ ምከና እውን ኣዝዩ ደሓን ዝኾነ ስታሽን መቐለ ሰኣላ ኣብ ምከና ኣዝዩ ጽቡቕ ዝኾነ ስራሕ ተሰሪሑ ክበሃል ይከኣል። ይከታተላ እየ ፊልም ኪዳን። ኣዝያ መሃሪትን ኣዘናጊዕትን ፊልም እያ። ሕጂ ጽብቕቲ እያ፣ ፈትዋ እየ። ክትሓልፈኒ ከማን ኣይደልን እየ። ኣብቲ ዝድገመሉ ግዜ ተኸታቲለ እየ ዝሪኣ። ሕጂ እንታይ ኣለዋ ቁሩብ ግን ኣብቲ ድራማ ኣብ ገሊኡ ማራ ተኣሽሙ ዝተጋነነ ኮይኑ ዝጸንሐካ። ንኣብነት ሕጂ ኣብቲ ናይ እቶም ክልተ ሰብ ሓዳር ማዕረ ክንድኡ ሰቲሩሉ ክሳብ ሕጂ ክጸንሕ ሲ ይገርመካ እዩ። ማለት ናይቲ ሓዳሩ ክብተን ናይቲ ሓዳሩ ከዓ ክብል ከሎ ሲ ቁሩብ ተኣሽሙ እዩ ዝስምዓካ። ኣንቲ ዘውዲ፣ ኣብቲ ቅድሚ ሰብ እየ ምዝራብ ጸሊአዮ እምበር፣ እንታይ ኢኺ ትብሊ ነይርኪ? ተወልደስ ወዱ ክርኢ እንተኸደስ እንታይ ሓጢኣት ኣለዎ እዩ? ከምኡ ይትበልኒ ብስራት። ዋዕ፣ ይብለኪ እምበር ተኾይነ ዘይብለኪ። ኦ፣ ስምዒ፣ ኣነ ንሱ ናብቲ ገዛኣ ክኸይድ ኣይደሊ፣ እቲ ቆልዓ እውን ንገዛና ክመጽእ ኣይደልን። ዋዕ፣ ኣንቲ ዛረባ ኣለኹ ኢልኪ ዲኺ? ነዚ ሚልዮን ኣንበሳስ ክንድዚ ዝኸውን? ደሓር ከኣ ሓዊ ደቂ ክንዲ ግዲ። ኦ፣ ደሓን፣ ደሓን፣ ደሓን። እቶም ደቂ ኣሕዋት ኣይሰኣኑ። ስምዒ ዘውዲ፣ ሕማቕ መዓልቲ ወዓለ ኢልኪ ደኣ ተጣዒስካ ዘይምለስ ዘረባ ትዛረቢ ኣለኺ እምበር፣ እታ መሓዛይ ብ10 ዕጽፊ ካባኺ ትበልጽ። እዋእ፣ ብምንታይ ደኣ ካባይ ትበልጽ? ብኹሉ ነገራ። እቲ ጎብለል ወዳ ኸኣ ብኹሉ ነገሩ ምሉእ እምበር ኣበር ዝርከቦ ኣይኮነን። ወይለኺ ግን ንስኺ ዘውዲ፣ ሕማቕ ትዛረብን ትፍጽምን ዘለኺ እምበር፣ መሓዛይን ወዳንሲ ኣምላኾም ሒዞም ልዕሊ ሰቦም ጸብለለለለል ክብሉ እዮም። ጸብለለለለል ገዲፎም ዋላ ጎብለለለለል ይበሉ። ሃሊኺ ርኣይ፣ ሃሊኺ ርኣይ ዘውዲ ክብሉ እዮም፣ እንታይ ግድኺ? መዓረይ፣ ተፈቲኺ ኣብቲ መኣዲ ክንደእትውያ። ዋእ፣ እወ። ኣቲ ረሳሕቲ መልሓስኪ። ንኽትፍትን እያ እታ ምረት። እዎ፣ ብሩኽ መዓልቲ ማዕረይ። ኣብ እንተጸማሚ ንኹሉ ቀዳሚ።